سلام ناي ماكي ميديا تخطاتلتي كميل لكم أنا دحاني እግዚአብሔር ይመስገን ንስኻትኩም እውን ኣብዘ ዘለኹምዎ ሰላም ክትኮኑ ትምኒተዩ እሞ ናይ ማኪ ሚድያ ተኸታተልቲ ንሎሚ ሕፅር ዝበለትን ኣዝያ መሳጢትን ኣመና ምኽሪ እተርልያ ዛንታን ነባኹም ሂዝያ ቀሪበለኹ ቅድሚ ናፍቲ ዛንታ ምባለይ ግን ነስ ቻናል ሳብስክራይብ ዘይገበርኩም ሰባት እንተዳሓሊኹም ነዚ ቻናል ሳብስክራይብ ብምግባር ነዛንታ ጀምርዎ ክብለኩም ይፈቱ ናፍቲ ዛንታ ኸብለኩም ሰናይ መክተታል ፈጣሪ ምስ ኣዳም ሓዊሱ ኩሉ ነገር ከም ዝደልዮን ከም ዝሓስቦን ገይሩ ምስ ፈጠረ ሓደ ነገር ከም ዝጎደለ ግን ኣስተውዕለ ኣዳም በይኑ ምዃኑ ጽቡቕ ኮይኑ ስለ ዘይረኸቦ ካብ ጎኑ ዓጽመ ወሲዱ መማኽርቱ ንኽትኾኖ ንሂዋን ንኽትእመኖ ንኣዳም ሓቦ በዝውን ድማ ብእምነት ብፍቕሪ ብሓደ መንባር ጀመሩ ከም ኣዳምን ሂዋንን ዝመስል ንሕናይና ከም ትፈጣሪ ዝገበረውን ድማ ወለደይ ሕይወት በይነይ ንኸይመርሕ ኢሎም ምስ ሓደ ወዲ ኣዳም ኣራኺቦም ቃል ኪዳን ተኣሳሲሮም ብሓደ ምስ በዓል ሓዳረይ ንነብር ኣለና ግና ኣብዚ ሕዚ ሰዓት ኣነ ብዘይ ድሌተይ ኣብ ቀለይ ተረኸብኩን ንዝተረድኦ ንዝተገንዘቦ ሰብ ግና ቃለይ ፍሪሰ ንኽርከብ ዝገበረኒ ዋና ምኽንያት ናይ በዓል ገዛይ ናይ ድሑርን ዘሎን ታሪኩ እዩ ሰብኣየ ሓደ እንኩሓው ኣለዎ ብዕድመ ምዝ ሰብኣየ ተመሳሳሊ እዮም ግና በዓል ገዛይ ብክልተ ዓመት እዩ ዝዓብዮ በዝውን እቲ ሓው ሓዳርከይ መስረተ ንበይኑ ይስነብር ምግቡ ኣብ ደገ እናተጠቀመ እዩ ዝዕንገል ንገዛና ዝመፀሉ ግዘውን ውሑድ ኣይነበረን ብማእኸላይ ኣብ ሶሙን 3-4 ግዜ ይመጽእ ሰብኣየይ ግና እቲ ሓው ክመጽእ ብፍጹም ኣይደልን ምኽንያቱ እቲ ሓው ናብ ገዛና ብዝመፀሉ ግዜ ወላ ሓንቲ መዓልቲ ብሕውነት መንፈስ ብጥዑም ፀዋታ ብፍቕሪ ተፈላልዩ ዝኸደላ መዓልቲ የላን በዚ ምኽንያት እየ ድማ ኣነ ሕዚ ተጠቃዒት ኮይነ ዘለኹ እቲ ናይ ሰብኣየን ሓው ሰብኣየን ኩሉ ግዜ ዘጨቃጭቆምን ዘየሰማምዖምን ታሪክ ድማ ናይ ክልቲኦም ኣደ ብጣዕሚ እያ ሃፍታም ነይራ ገንዘብ እንተበልካ ገንዘብ ገዛ እንተበልካ ገዛ መኪና እንተበልካ መኪና ኮታስ ኩሉ ዝተባሓለ ሃፍቲ ነይርዋ ግና ድማ ሓደ ንኹሉ ፍጡር ብማዕረ ዝተወሃበት ካብ ማንም ወዲ ሰብ ክትተርፍ ዘይትኽእል ነገር ሃፍታም ድኻ ሰብኣይ ሰበይቲ ኸይበለት ብዘይ ምንም መፈላላይ እትለክፍ ሞት ዝተባሓለት ነገር ኣላ ኣዲኦም እውን ብጽኑዕ ኣብ ዝሓመመትሉ ግዜ ከም ዘይድሕና ግዲ ተረዲእወንስ ሃፍትታተን ኩሉ ንኽልቲኦም ደቃ መቃቂላ ምሰውረሰቶም እያ እታ እንኮ ሕይወታ ዝሓለፈት ግና ኣዲኦም ነዚ ሃፍቲ እንትትመቕሎም ብማዕረ ንኽልቲኦም ኣይኮነን እቲ ሰብኣየ ኣዲኡ ኣብ እትሞተሉ ግዜ እውን ብሓደ ኣብ ሓዳር ስለ ዝነበርና እቲ ዝበዝሐ ሃፍታ ንሓዳርካ መምርሒ ንደቅኻ መዕበይ ክኾነካ ኢላ ነቲ በዓል ገዛ እያ ኣውሪሳቶ በዚ ዓብዪ ምኽንያት እውን ክልቲኦም ኣሕዋተይ ይሰማምዑን ነዚ ከዓ ናብ ገዛ እንትመጽእ ምስ ሓው ተጨቃጭቁ ዝፈላለይ እዚ ሓው ኩሉ ግዜ በዓል ገዛይ ካብ ስራሕ ኣብ ዝተመለሰሉ ሰዓት ንሓው ክረክብ ክጸርፎ እዩ ዝመጽእ ነይሩ ግና ድሕሪ ግዜ ፀው እናበለ በይናይ ብዝኾን ኩሉ እናመፀ ምሳይ ዋጊዑ ይኸይድ ኣነ ግና ምንም ሕማቕ ነገር እንተይሓሰብኩ እንትመጽእ ምግቡ ቀራሪበ ቡነስተየ ዝሰዶ ዝነበርኩ ለሚዱ ግዲ ብተደጋጋሚ ምምጻእ ጀመረ እዚ ኩሉ እንትኸውን ግና ንሰብኣየይ ለማዓንቲ ሓውካ መፅዩ ከምዚ ገይረ እንዳበልኩ ኩሉ ተፈጠረ ነገር ይነግሮ ነይረ በዚ ነገር ምንም ኣይመስሎን ምኽንያቱ እቲ ባእሲ ምስኦም እምበር ምሳይ እውን ስለ ዘይኮነ ሓንቲ መዓልቲ ግና ኣብቲ መረባ ገዛና ኾይነ ክዳውንቲ እናሓፀብኩ እናሃለኹ እቲ ማዕጾ ገዛና ዘይተዓጽኦ ብምንባሩ ከይሓሰብክዎ
ምንም ድምፅ እንተይሰምዕኹ እዚ ሓዊ መፂኡ ናባይ ክጽጋዕ ጀመረ። ኣነ እውን ከመይ ርፊድካ ኢለ ሰላምታይ ከቐርብ እንትብል ገና እተን ቃላተይ ከይወዳእኽወን ብኢዱ ገይሩ ንኣፈይ ብምሕታም እናደፍአ ናብ ውሽጢ መደቀሲ ኣትዩ ናብቲ ዓራት ደርበየኒ። እዚ ኩሉ እንትኸውን መረባና ኣነን ሰብኣየን ንበይንና ንነብረሉ ስለ ዝኾነ ክሕግዘኒ ዝኽእል ሰብ የለን። መረባና ድማ ኣመና ሰፊሕ እዩ። እዚ እንትኸውን ክሕግዘኒ ዝኽእል ሰብ ኣይተረኸበን። ናብቲ ዓራት ደርቢው ካብ ጅቡኡ ካራ ብምውፃእ እውን ምንም ቃል ንኸይውፅእ ነጊሩ ናብ ልዕለይ ብምድያብ ንዓይ ኣብ ልዕሊ ሰበይቲ ሓው ዓመፀኒ። ኣብቲ መረባና ማንም ሰብ ብዘይምንባሩ ነዚ እከይ ተግባር ዝፈልጥ ሰብ የለን። በዚ እውን ሕነ ቀራናት ንጓዕማማት ከም ዝበሃል ኣብ ልዕሊ ሓው ዘለዎ ጽልኢት ኣበይ ንፈሶ ንዓይሲ ዘይመተገብአንን ኣነ ንኡኡ ይሓልየሉን ዘድልዮ ነገራት ይገብረሉን እምበር ከምዚ ክገብረኒ እዩ ኢለ ሓሲበዮ ይፈልጥን። እቲ ሓው ነዚ ተግባር ምስ ፈጸመ ዋላ ሓንቲ መዓልቲ ናብ ገዛ እግሩ ረጊፅዋ ይፈልጥን። ኣነ እውን ነዚ ምሽጥር ገይረ ኣብ ዝነበር ኩሉ ሰዓት ሓደ ክምችወኒ ዘይከኣለ ኣብ ነብሰይ ዝኾነ ለውጢ ምርኣይ ጀመርኩ። በዚ እውን ምጥርጣረይ ንኽምርመር ናብ ሆስፒታል ከይደ እንተተመርመርኩስ ሓደ ሕማቕ ነገር ተነገረኒ። ናይቲ ምርመራ ውፅኢት ድማ ጥንሲ ከም ዝሓስኩ ተነጊሩኒ። ብርግፀኛነት እውን እዚ ጥንሲ ናይ ሓው ንሰብኣየ እዩ። ምክንያቱ ምስ ሰብኣየ ይርክብ ካብ እንፈጽም ብዙሕ ግዜያት ስለ ዝገበርና ነዚ ጥንሲ ከውርዶ ሓሲበ ነቲ ዶክተር እንተሓቶ ከውርዶ ከም ዘይኽእል ነገረኒ። ምክንያቱ እቲ ጥንሲ 4 ወርሒ ስለ ዝኾኖ ከውርዶ ይኽእልን። እርግፀኛ እየ እንታይ ኮይና ዘይፈለጠቶ ፔሬድ ምቁራፁ ኣይተስተውዕሎን ድያ ከም እትብሉኒ። ግና ኣነ ፔሬድ ኣብ ዓመተይ እየ ዝርኢ። ከም ደቂ ኣንስትዮ ከም ዝተፈላለያ ጓላት ብተደጋጋሚ ኣብ ወርሒ ይመፀንን ደስን ትብሎ ብ6 ወርሒ ደስን ትብሎ ብዓመት። ፔሬደይ ቅድሚ ሕዚ ዋላ ጠጠው ናይ ምባል ባህሪ ስለ ዝነበሮ ከም ሓድሽ ገይረ ይወሰድክዎን። ከብደይ ዕቤቱ ብምውሳኹ እየ ተጠራጢረ እምበር ከብደይ ዕቤቱ ይውስኽ፣ ቃሓር ይብለኒ፣ ድቃስ ይብለኒ። በቃ ዝተፈላለዩ ምልክት ጥንሲ ምስ ረኣኹ ናብ ሕክምና ኸይደ እውን ካብ ዝፈራሕክዎ ይወፃኹን ዶክተር ምጥናሰይ ነጊሩኒ። በዚ እውን ከብደይ እናዓበየ እዩ ዝኸይድ ዘሎ። እዚ ነገር ሰብኣየይ እንተፈሊጡ ክቐትለኒ እዩ። ከውርዶ እውን ኣይከኣልኩን። ስለዚ እንታይ እንተገበርኩ ይሓይሽ። በጃኹም ናይ ማኪ ሚድያ ተኸታተልቲ ምኽርኹም ለግሱለይ። እንታይ ትመኽሩኒ? ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ መደብ ነዚ መስል ነይሩ። ነዛ በዓልቲ ዛንታና ኣብ ኣመና ኣብ ዓብዪ ጭንቀት ስለ ዘላ ሓሳብ ርእቶኹም ኣብ ናይ ኮመንት መጽሐፍ ቦታ ሓሳብኩም ክደፉላ። ነስ ቻናል ሓደሽቲ እንድሕር ሓሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ናይ ወትሩ ተኸታተልትና ክትኾኑ ንላቦ። ብቐጻሊ ብኻሊእ ዛንታ ብኻሊእ መደብ ብኻሊእ ሓሳብ ክሳብ ንራኸብ ክሳብ መወዳእታ ምሳና ስለ ዝጸናሕኩም ካብ ልቢ እንዳመስገና ሰሰናይ ንኹላትና ቻው።